in my meetings with Tigrayan authorities and TPLF, I urge them to continue to have complete support for full implementation of the Pretoria Agreement. كما قزازرا فرنجي بحث سنة كلتشن عسران كلتن فليلوخ قرن أفريكا بمخان استمززو أمريكاو الدبلومات مايك هامر أبوليتيكا قرن أفريكا لو تنخمصو ربح أمريكا نخعوتو بمعلام ينيرون مايك هامر أبصبح شموتهم كابز عوتوهم تكبارات حدن زعابين زصرح لهم تكبار ولي سلام بريتوريا نختم زقبر وصعري نغلت عامتات زصنحن أب عسران حدن كفلا زمن مسكحقحن استوهاللو كوينات تقراي تطاو نخبل دمام بإن مايك هامر أشما قال نتزتقنبتا وعلي بريتوريا زعزقدة تصاويتون. After 10 days of talks in Pretoria, Ethiopia's federal government and the Tigray People's Liberation Front reached an agreement to end the fighting. وعلى سلام بريتوريا زكايد زنبرن مليونات زيغاتات زبالعن كوينات تطو بمبال كل نجر قدمت كوينات نابز نورو نخملس تثبيت እኳ እንተ ተገበረሉም ከምቲ ዝተሓሰበ ግን ኣይኮነን ቀንዲ መሸማገለቲ ውዕሊ ዝነበረን ኣፈጻጽሙን ክከታተል ዝለዓለ ሓላፍነት ዝተውሃወን ሕብረት ኣፍሪካ በቲ ዝድለ መጠን ክንቀሳቀስ ብዘይ ምኽኣሉ ድማ ምንቅስቃስ ኣሜሪካ ጎሊሁ ንኽረአ ምኽንያት ኮይኑ ኣሜሪካ ብፍሉይሎኽ ኣብ ቀርኒ ኣፍሪካ ኣምባሳደር ማይክ ሃመር ኣቢላም ናብ ኢትዮጵያ ኢሉውን ናብ ትግራይ ብዙሕ ግዜ ተመላሊሳ እያ ናይዚ ሰሙን ዑደት ማይክ ሃመር ኣብ ኢትዮጵያውን ናይዚ ሓደ ኣካል እዩ President Biden's special envoy for the Horn of Africa, Ambassador Mike Hammer, will travel to Ethiopia starting this weekend. ማይክ ሃመር ካብ ድሮ ሓድሽ ዓመት 2017 ዓመተ ምህረት ጀሚሩ ኣብ ኢትዮጵያ ዝነበሮም ጻንሒት ምስ ተፈላለዩ ኣካላት ዘተ ኣሳሊጦም እዮም ሃመር ምስ ኣመራርሓ ጊዜያዊ ምምሕዳር ትግራይ ኣብ ዝተፈላለዩ ዛዕባታት ምዝርራዎም ተፈሊጦሎም ምስ ፕሬዝደንት ጌታቸው ረዳን ምክትሎም ጻድቃን ገብረትንሳኤን ኣብ ኣፈጻጽማ ውዕሊ ፕሪቶሪያ ኣብ ፖለቲካውን ማሕበራውን ጉዳያት ትግራይን ኢትዮጵያን ተዘራሪቦም እዮም ከምኡውን ምስ ኣቦ መንበር ሕወሓት ዶክተር ደብረጽዮን ገብረ ሚካኤል Of course, we have the implementation of the Cessation of Hostilities Agreement that's now approaching 2 years. As you remember, it was signed in November 2022. And so I had an opportunity to meet with the African Union, which of course has the lead in terms of ensuring its implementation. ማይክ ሃመር ትማሊ ኣብ አዲስ አበባ ንጋዜጠኛታት ኣብዛሕዎ መግለጺ ኣብ ጻንሒቶም ብዛዕባ ዝተላዘብሎም ጉዳያት ኣብሪሆም እዮም ሃመር ኣብቲ መግለጺ ካብ ዘልዕልዎም ዛዕባታት እቲ ሓደም ኣፈጻጽማ ውዕሊ ፕሪቶሪያ ዝምልከት እዩ ውዕሊ ሰላም ፕሪቶሪያ ካብ ዝፍረም ናብ 2 ዓመታት እኳ ተጸግዐም ኣፈጻጽሙ ግና ትሕት ምዃኑ ኣረጋጊጾም እዮም ብሰንከቲ ኩናት ካብ መረበቶም ተማዛቢሎም ፍቃዶ ኬንዳታት ዝርከቡ ብሚልዮናት ዝቁጸሩ ዜጋታት ዛጊድ ዘይምምላሶም بوررت حيلتات تتحازى جزءات تجري حارة زي موصوم سراويت تجري بمسارة تيوعلي زي مسنواتون إجرختها كل زي مجوارون اتفاز أسماء تحتن خاون كابز جور ومغنياتات مخانوم مايك هامر جالي صميم. Visited IDPs in a camp outside of Mekelle. I have heard their cries for help. I have felt their suffering. تمازابلت تجري أمنتاي كونتات كم زركو معزاوم زجلس وحامر زي بتعمل خمس حزنو من كاب سراويت مكرخ الحجر وصاي أمريت تجري زركو حيلتات وصيوم تمازابلتي نمر بطن بحثوت كملص خمزر لهم أجنز يوم مرحت تجري كونو منجس فيدرال وعلي بريتوريا بمول إنات نمفسام روات مخانم كم زرقاقص لمون حبيرهم وعلي بريتوريا زاجيد بزقبا زي تفصموا لمخنيات دمام أمونغو أمرار حتجري استفاد رفلالايم وشتاو حدنت ملحلحن نتفصامنتو صاطي زقبر أكل بزي مهلاون مخانو قلصي مايك هامر أفصاصما وعلي بريتوريا تحت مخانن تقلصو غنام ازي نفلما أوانم Whatever internal divisions there might be in politics, not everybody is in agreement. Whatever the divisions may be, we urge that they be resolved through dialogue. كالي مايك هامر أم مجلس يوم كابزل علوم قدات حدم أمونغو أمرار حات تجري تفتير زلو بوليتيكاو أفلالاي هامر بزعبازي قداي انتورهم أفلالاي زنبرن زلون يوم
እቲ ዋና ነገር ግና ነቲ ኣፈላላይ ብዝሰልጠነ መንገዲ ምፍታሕ ኢሎም ፖለቲካዊ ኣፈላላይ ዝጸንሐን ዝነበረን እዩ ኣብ መንጎኦም ዘሎ ኣፈላላይ ብዘተ ክፈትሕዎ ኣለዎም ኣብ ኢትዮጵያ ኣብ ቀረባ ግዜ ክልላውን ሃገራውን መረጻ ክህሉ ይጽበም ህዝቢ መራሒኡ ባዕሉ ክመርጽ ኣለዎ እቲ ጸገም ድማ በዚ መንገዲ ከም ዝፍታሕ ተስፋ ይገብር ኢሎም ማይክ ሃመር ኣብ መንጎ ኣመራርሓ ትግራይ ተፈጢሩ ዘሎ ኣፈላላይ ካብ ጓዳ ናብ ኣደባባይ ወፂኡ ፀሓይ ከም ዝወቕዖ ግና ካብ ምግንዛብ ዓደ ይወዓልን ነቶም መራሕቲ ብተናጸል ምዝራቦም እውን ናይዚ ሓደ መርኣያ ምዃኑ እናተገለጸ ይርከብ What we want to see is no return to war between Ethiopia and Eritrea. ብዛዕባ መራሕቲ ሕወሓትን ኤርትራን ኣብዚ ቀረባ እዋን ተፈጢሩ ዝተባሃለ ርክብ ዝምልከት እውን ማይክ ሃመር ካብ ዘለዕልዎም ጉዳያት እዮም መራሕቲ ሕወሓትን ኤርትራን ርክብ ምፍጣሮም ከም ዝሰምዑ ዝገለጹ ማይክ ሃመር እዚ ድማ ኣሜሪካ ከም ትድግፎ ኣረጋጊጾም ሕወሓትን ኣመራርሓ ኤርትራን ብመንግስቲ ፌደራል ኣፍርጦ ርክብ ምጅማሮም ኣቦ መንበር ሕወሓት ዶክተር ደብረጽዮን ገብረ ሚካኤል ኣብ ድሮ በዓል ሓዱሽ ዓመት ኣብ ዝሃብዎ መግለጺ ምግላጾም ዝዝከር እዩ ናትና ውሳነ ሰላም ንገር ምስ ኩሉ ኮለን ሻዕብያ ያው መንግስቲ ኤርትራ ንሕና ኢትዮጵያን ኤርትራን ናብ ዳግማይ ኩናት ከኣትዋ ክንርኢ የብልናን ኢና ንብል ክልቲአን ሃገራት ነንሕድሕደን ዶባትን ከኽብራ ይግባእ ዝበሉ ማይክ ሃመር ከም ኣቆጻጽራ ፈረንጂ ኣብ 2000 ዝተፈረመ ስምምዕ ኣልጀርስ ንኽትግበር ድማ ኣሜሪካ ከም ትሕግዝ ኣፍሊጦም እዮም ውዕሊ ኣልጀርስ ንዝሓለፉ 23 ዓመታት ከይተተግበረ ኣብ ኮሞዲኖ ዶረና ዝወልዖ ዘሎ ሰነድ እዩ ኣሜሪካ ግና ካብ ቀረባ እዋን ጀሚራ ብዛዕባ እዚ ሰነድ ደጋጊማ ክትልዕል ትስምዓላ ኣብ ዝሓለፈ ዓመት ውዕሊ ኣልጀርስ ዝተፈረመሉ መበል 23 ዓመት ምኽንያት ብምግባር ኣሜሪካ መግለጺ ወጽያ ምንባራ ዝዝከር እዩ እቲ ውዕሊ ግብራዊ ንኽኸውን እውን ተማሕጺና ነይራ እያ ኣብቲ እዋን መንግስቲ ኤርትራ ነቲ ብኣሜሪካ ዝተውሃቦ መግለጺ ብኣወንታ ከም ዝረአዮ ነገር ግና ኣሜሪካ ንምንታይ ከምዚ ዓይነት መግለጺ ክተውፅእ ኽኢላ ዝብል ብጥርጣረ ከም ዝምልከቶ ሓቢሩ ነይሩ ሕዚ ድማ ኣሜሪካ ደጊማ ንተፈጻምነት ውዕሊ ኣልጀርስ ኣልዒላቶላ እዚ ንምንታይ ኮይኑ ዝብል ግና ናይ ብዙሓት ሕቶ እዩ መንግስቲ ኤርትራ ኣብ ልዕሊ ትግራይ ዝተፈጸመ ወራር ስዒቡ ድሕሪ ስምምዕ ፕሪቶሪያ እውን ግዝኣት ትግራይ ሒዙ እዩ ዝርከብ መንግስቲ ኤርትራ ብውዕሊ ኣልጀርስ ዝተወሰነለይ ቦታ ኣይኳ እንተበለም ኣብ ባይታ ዘሎ ሓቂ ግና ካብቲ ውዕሊ ዝፈቐዶን ላዕሊ እውን መሬት ሒዙ ከም ዝርከብ እዩ ዝግለጽ እቲ ውዕሊ ይተግበር እንተተባሂሉ እውን ብምዝርራብ እምበር ብሓይልን ብዝተረኸበ ኣጋጣምን ክኸውን ከም ዘይግባእ ተንተንቲ ፖለቲካ ምብራቕ ኣፍሪካ ይዛረቡ ውዕሊ ኣልጀርስ ን23 ዓመታት ከይተተግበረ ዝጸንሐሉ ምኽንያት እውን ኣብ ኣተገባብርኡ ኣፈላላይ ብምፍጣሩ ምዃኑ ነበር ቀዳማይ ሚኒስትር መለስ ዜናዊ ሓደ እዋን ኣብዚ ጉዳይ ድሂቦም ንጹር መብርሂ ሂቦም ነይሮም ናይ ዶብ ኮሚሽን ወሲንዋ ዘሎ ውሳነ ክንትግብራ ከለና ገዛውት ኣለዋ ፍርቀናዊ ኤርትራ ፍርቀናዊ ኢትዮጵያ ዝኾና ቁሸታት ንግደፉ ስለዚ ታ ገዛ ክንመቕላ ከለና በታ ዝተባሃለት ንኺድ ወላት መቐል ታ ገዛ ኢልና እንተተራዳዲና ክንመቕላ ከለና ክንዘራረብ ክንክእል ኣለና ከይተዘራረብናስ ክንፍጽም ኣይንኽእልን ክንትግብራ ኣይንኽእልን እዚ ሓደ ምኽንያት ማይክ ሃመር ትማሊ 3 መስከረም 2017 ዓመተ ምህረት ኣብ ዝሃብዎ መግለጺ ብዛዕባ ጸጥታ ኢትዮጵያን ዝምዕበል ዘሎ ፖለቲካዊ ቀርኒ ኣፍሪካን እውን መብርሂ ሂቦም እዮም ኣብ ኢትዮጵያ ኣብ ዝተፈላለዩ ከባቢታት ብፍላይ ድማ ኣብ ኦሮምያን ኣምሓራን ዘሎ ኩነታት ጸጥታ ብልዝብ ንኽፍታሕ ድልየት ኣሜሪካ ምዃኑ ሓቢሮም እዮም መንግስቲ ፌደራል ምስ ኦነግን ፋኖን ዘካይዶ ዘሎ ኩናት ብልዝብ ንኽፈትሖ ድማ ኣተሓሳሲቦም እዮም ማይክ ሃመር ኢትዮጵያ ኣብ ውሽጣ ዘሎ ፖለቲካዊ ቅልውላውን ግሰሰኣዊ መሰላትን ክትቀርፍ እንተዘይክኢላ ድማ ኣሜሪካ ኣብ ልዕሊ ኣገዋ ዘንበረቶ ማዕቀብ ከም ትቕጽለሉ ኣስሚሮም እዮም ካብዚ ብተወሳኺ ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ዘይምቅድዳው ብሰላማዊ መንገዲ ንኽፍታሕ ኣሜሪካ ድልየታ ከም ዝኾነ ሃመር ኣነጺሮም እዮም We want to see peaceful and good relations between all countries in the region and certainly between Ethiopia and Somalia. ፍሉልኡኽ ኣሜሪካ ኣብ ቀርኒ ኣፍሪካ ኣምባሳደር ማይክ ሃመር ናብ ኢትዮጵያ እንትመፁ ሕዚ ንፈለማ እዋኖም ኣይኮነን ምናልባሽ እውን ካብ ዝኾነት ሃገር ቀርኒ ኣፍሪካ ንላዕሊ ናብ ኢትዮጵያ ትግራይ ተመላሊሶም እዮም ቀንዲ መመላለሲኦም እንታይ እዩ ብምምልላሶም ከእንታይ ዝተፈትሐ ጸገምን ዝተረኸበ ረብሓን ኣሎ ዝብሉ ሕቶታት ምልዓል ግን ወሳኒ እዩ ማይክ ሃመር ብቐንዱ ናብ ኢትዮጵያ ዝመላለስሉ ምኽንያት ረብሓ ኣሜሪካ ንምርጋጽ ምዃኑ ሃሁ ፖለቲካ ዝፈልጥ ኩሉ ዝግንዘቦ ሓቂ እዩ ኣሜሪካ ኣብ ቀርኒ ኣፍሪካ ዘለዋ ረብሓ ንምርጋጽ ብዘይ ኢትዮጵያ ክትዕውቶ ከም ዘይትኽእል ብዝግባእ እትርዳእ ሃገር እያ ኢትዮጵያ ካብ ዝሓለፉ 4 ዓመታት ጀሚሩ
ኣብ ሕድሕድ ኩናት ምእታዋ ስዒቡ ኣብ ቀርኒ ኣፍሪካ ዝተፈጠረ ጸጥታውን ድሕነታውን ኩነታት ንድልየታት ዝጻባእ ምዃኑ ብዝግባእ ዝተገንዘበት ሃገር እያ ኣሜሪካ ብምዃኑ ድማ ብሓፈሻዊ ኢትዮጵያ ብፍላይ ድማ ኣብ ትግራይ ሰላም ንኽዓስል ኣሜሪካ ምጽዓራ ብቐንዱ ንትግራይ ብምሕላያ ጥራሕ እንተይኮነስ ድልየታታ ንምርጋጽ ከም ዝኾነ ብዙሓት ይዛረቡ ነዚ ድማ ማይክ ሃመር ኮነ ኣምባሳደር ኣሜሪካ ብኢትዮጵያ ኤርቪን ማሲንጋ ናብ ትግራይ ብዝተመላለሱ ቁጽሪ ብዛዕባ ውዕሊ ፕሪቶሪያ ብዘልዕሎ ቁጽሪ بقدامነት ብዛዕባ ምፍራስ ሰራዊት ትግራይ ኣጀንዳ ዝገብሩ ሰራዊት ትግራይ ንድሕነትን ሃለዋትን ህዝቢ ትግራይ ክበሃል ኣብ ሓጺር ግዜ ዝተጣሸም ካብ ልፍንታውያን ሓይልታት ዝመጸ ወራር በኣጋው ዝመከተም ናይ ሓንቲ ሃገር ምክልኻል ሰራዊት ቁመና ዝተሓንገጠ ሰራዊት እዩ እዚ ሰራዊት ዕጥቁ ከፍትሕ ናብ ሕብረተሰብ ክጽምበርን እግር ክተክልን ከም ዘለዎ ኣብ ውዕሊ ፕሪቶሪያ እኳ ተቀመጠም እዚ ዝኸውን ግና ካብ ምክልኻል ሃገር ወጻእ ዘለዎ ሓይልታት እንትወጹን ድሕንነት ትግራይ እንትረጋገጽን ጎና ጎንዲ ዝፍጸም ምዃኑ እውን ኣብቲ ውዕሊ ተነጺሩ እዩ ኮይኑ ግና ተመዛበልቲ ናብ መረበቶም ኣብ ዘይተመለስሉ ወረርቲ ሓይልታት ካብ መሬት ትግራይ ኣብ ዘይወጽሉ بمسارة حق منجستن وعلي بريتوريا عنكز عصرت نوس عنكز 4 حرنتاو جزءات تجراي كي ترجعجسم أمريكا نمنتاي حزون كند أجندة قداي مفراس سراوي تجراي جيرام سنان خيسات سرح لا زبل حطو بزحات يلعلو ولون مايك هامر مس أمرارها هاجراو كومشن تحدث بمرخاب أوزي قداي زت زكايد خوينم أمريكا ون جنزبا حاجز كم تجبر الرجاجي صميم كوزي بمجاس مايك هامر كونو أمباسادر إيرفين ماسينغام كمون كارلوت مرحتن استفعل هاجراتن عالم لخ تكالاتن بترجعامي ناب تجراي انت تملالسون ناي بعلتم روحا كم رجعت وصاي تجراي كنت تزدد لا تقيمة مالت أي كالن مخنياتو حزون حزب تجراي أبزنابن قرن صحي نفاسن يساقلهم حزب تجراي حزون بزي سواء حاجز بتميات يموتلهم حزون جزءات تجراي أب تحت ورر تركب كوتاس وعلى سلام بريتوريا بزجبا أي تفت أمن زلهم